ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ። ኣልማዝ በልማዝ መበል 13 ክፋል። ዓብዱ ካብቲ ኣብ ፔርሙስ ዝነበረ ሻሂ እናቐድሐ ፊት ክብል ከሎ፣ ሓደ ሓድሽ ርኽበት ከም ዝረኸበ ግንባሩ ጸጸኒሑ ዕጠሮ። ካብ ኣዲስ ኣበባ ዝመጽዎ ዝነበሩ ሓበሬታታት ብጽሞና ክትንትኖም ፈተነ። ዝበዝሑ ዝተኣሳሰሩ ጉዳያት ክረኽበሎም ኣይከኣለን። ዳርጋ ጠቓሚ ሓበሬታ የብሎምን። ምስ ናይ ሚለን ጉዳይ ዘራኽብ ስለ ዝሰኣነሎም ንኹሎም ብቐይሕ ፒሮ ሰረዞም። ኣብ ህይወቱ ከምዚ ዓይነት ዕንቁ ዝኾነ ሕቶ ገጢምዎ ኣይፈልጥን። ከመይ ገይራ ክሳብ ክንዲ ተሰዊራትና? እንታይ ዓይነት ብልሒ ኣለዋ? ኩሎም እቶም ዝተቐበሎም ሓበሬታታት ኣንፈት ዝሕብሩ ይነበሩን። ምሳይ ኣላ ዝብል ይትረፍ ብዓይነይ ርእየያ ዝብል እውን ተሳእነ። ኣጋ ምሸት ኣብ ቤት ጽሕፈት ኢሚግሬሽን ሓደ ሰብ ብጥይት ተቐቲሉ ዝብል ሓድሽ መልእኽቲ ምስ በጽሖ ቁሩብ ተስፋ ረኸበ። ከይደንጎየት ስልኩ ድምጺ ኣስምዐት። ደዋሊ ካብቲ ቀዳማይ ዝሓሸ ሓድሽ ነገር ኣቕረበ። እቲ ዝተቐትለ ሰብ ሰራሕተኛ ኢሚግሬሽን ምዃኑ፣ ስሙ ግን ክሳብ ሕጂ ከም ዘይፈለጥዎ ሓበረ። ካልእ ደዋሊ ቀተልቱ ኣባላት ጸጥታ ምዃኖም ነገረ። እዚ ተቐቲሉ ዘሎ ሰብ ንምንታይ ኣብ ስርሑ ቀቲሎሞ? ንምንታይ ዘይመርመርዎ? ዝብሉ ክትንተኑ ዝግብኦም ነገራት ኣብ ቆፎ ኣእምርኡ ከለዉ ስልኩ ደወለት። ካብ ኣዲስ ኣበባ እዩ። ወዲ ኣባዲ ኣብ ሓራምበ ሆቴል መንፈሱ ተረቢሹ መስተ ይሰቲ ኣሎ ዝብል ካልእ ዜና ሰምዐ። ቴሌፎን ዓጽዩ ካብ ኢሚግሬሽን ክሳብ ሓራምበ ሆቴል ዘሎ ርሕቀት ሰኣሎ። ወዲ ኣባዲ ዘዘውትሮም ዝነበረ መዘናግዒ ቦታታት ከዛምድን ክትንትንን ፈተነ። ካብቲ ተቐሚጥዎ ዝነበረ መንበር ተንሲኡ ናብ መስኮት ከደ። ንምንታይ ከም ዝተንስአ ኣይፈለጠን። ኣብቲ ክፍሊ ተመላለሰ። ኣብ ዓሚቝ ሓሳባት ስለ ዝኣተወ ምንቅስቓሱ ፍጥነት ወሰኸሉ። እታ ቴሌፎን ጭር ስለ ዝበለት ከይደገመት ከላ ቦግ ኣቢሉ ለዓላ። ዕቑባይ ብእዋኑ ገዝኡ ኣትዩ ደቂሱ ዝብል ተወሳኺ መልእኽቲ ተቐበለ። ኣብ ኖትቡክ ጽሒፉ ሻሂ ቀዲሑ እናሰተየ ነቶም ሓበሬታታት ኣተኲሩ ጠመቶም። ኣብ መንጎ ስልኩ ደወለት። ኣቶ ተስፋይ ኣብ ቀጽሪ ናይ ገዝኡ ብሬድዮ ሞቶሬላ ይዛረብን መብራህቲ ገዝኡ ተወሊዑ ኣብ ቀጽርን ውሽጥን ክንቀሳቐስ ተራእዩ ዝብል እዩ። ነታ ቴሌፎን ናብ ቦታኣ ምስ መለሳ ካልእ ቅልጡፍ ሓበሬታ ዝህብ ደወለ። ሰዓረ ኣብ ኣዲስ ኣበባ የለን በለ። እዞም ካብ ዝተፈላለዩ ሰባት ዝኣከቦም ሓበሬታታት ንኽትንትኖም እኹላት ኮይኖም ተሰምዕዎ። ተወሰኽቲ ሓበሬታ ክጽበ ክብል ከይወሰነ ከይተርፍ ብምስጋእ ርክብ ከቋርጽ ደለየ። ነታ ለዓት ናይታ ቴሌፎን ኣልዒሉ ከም ዘይትድውል ገበራ። ነቶም ኣቐዲሙ ዝተቐበሎም ሓበሬታታት በብሓደ ደጋጊሙ ነበቦም። ዝሓዛ ቀያሕ ፒሮ ኣብ ኢዱ እናጠዋወየ መኽደኒኣ ብኣፉ እናሓየኸን ኣብ ዓሚቕ ሓሳባት ተጸምደ። ደጊም ዝጽበዮ ሓበሬታ የብሉን። ነቶም ዝተቐበሎም ጥራሕ ምግጥጣም እዩ። ብፍሩይ ኣብ ጥራዙ ክጭሕግር ጀመረ። ፈለማ ዝመጸትሉ ሓሳባት ኣብቲ ወረቐት ከምዚ ክብል ኣስፈራ። ወዲ ኣባዲ ንናይ ኢሚግሬሽን ሰራሕተኛ ምናልባት ምስ ሚለን ዝተራእየ ወይ እውን መንነት ፓስፖርት ከተውጽእ ዝሓገዛ ሰብ ኣብ ማእከል ስርሑ ቀቲልዎ። ብኢዱ ስለ ዘይሓዞ ዝፈጠረሉ መንፈሳዊ ነውጺ ኣብ ሃራምበ ሆቴል ካብ መዋቲ ብዙሕ ከይረሓቐ ብመስተ ክረጋጋእ ይፍትን ኣሎ። ተስፋ ዝቖረጹ ዝወስድዎ ስጉምቲ እዩ። ሰዓረ ንሚለን ወይ ካልእ ዝተሓባበራ ሰብ ክሕዝ ኣብ ስራሕ ተጸሚዱ ይርከብ። ኣቶ ተስፋይ ሓድሽ ናይ ዓወት ሓበሬታ ክጽበ ሬድዮኡ ገይሩ ይከታተል። ኣባል ኢሚግሬሽን ምስ ሚለን ርክብ እንተነይርዎ፣ ነቶም ዘስለኹናዮም ኣባላት ተቓወምቲ ውድባት እውን ክከታተልዎም ይኽእሉ እዮም። ክወጹ ኣለዎም። ጽሒፉ ወደአ። ኣብ ወንበሩ ከኣ ተጸግዐ። ለዓት ቴሌፎን ናብ ሰፈራ መለሳ። ንእለቱ ጭር በለት። ንጋት እዩ። ኣብ ዘለኹ ቦታ ዘረብኡ ይወደአን። ዓብዱ ሓበሬታታት እንተበዚሖሞ ንጌጋ ውሳነ ከየቃልዕዎ ሰግአ። ሎሚ ኩልኹም ነናብ መበገሲኹም ውጹ ኣዘዞ። ብኣንጻር ወገን ዘሎ ሰብ ግር ዝበሎ እኳ ይመስል እንተነበረ ተሰማምዐ። ዓብዱ ነቲ ወረቓቕቲ ኣብ ቦርስኡ ኣእትዩ ኣብ ዓራቱ ጎቦ ኮነ። ድቃስ ቀልጢፉ ክመጾ ግን ኣይከኣለን። መደቀሲ ክኒና ክወስድ ካብ ዓራቱ ተንስአ። ካልእ ሓሳብ መጾ። ኣካላቱ ክሕጸብ ናብ መሕጸቢ ክፍሊ ሓለፈ። ንነዊሕ ደቓይቕ ኣብ ትሕቲ እቲ ብመናፊት ዝወጽእ ማይ ጸንሐ። ማዕጾ ክኹሕኳሕ ስለ ዝሰምዖ ነቲ ቡምባ ዓጽዩ ሽጎማኖ ተዓጢቑ ማዕጾኡ ከፈተ። ብዘይካ ኣቶ ኣምሳለ ዝመጾ ሰብ የብሉን። ኣቶ ኣምሳለ ኢዱ ንሰላምታ እናዘርግሐ፣ "ሓድሽ ነገር ኣሎ ዶ? ብስራት እናተጸበኹ እየ" ብጸያፍ ትግርኛ ሓተቶ። ዓብዱ ንእለቱ ብኢዱ ምልክት ገይሩ ንኣቶ ኣምሳለ ንውሽጢ ገዛ መርሖ። "ዝሕባእ ምስጢር የብለይን። ነቶም ክደልይዋ ዘእተናዮም ኣባላት ተቓወምቲ ውድባት ካልእ ዋጋ ከይንኸፍል ክወጹ ኣዚዘዮም ኣለኹ። ክሳብ ሕጂ በጺሐዮ ዘለኹ ነገር ኣባላት ጸጥታ ተስፋ ቆሪጾም ዘለዉ ምዃኖም እዩ። ንሚለን ክቐትልዋ ወይ ክሕዝዋ ኣብ ስራሕ ዝተጸምዱ ሰባት ካብ ኣዲስ ኣበባ ወጻኢ ይከታተልዋ ወይ ይሃድንዋ ኣለዉ። ብኢዳ ዝሕዝዋ ኣይመስለንን። ክቐትልዋ ይኽእሉ እዮም ወይ ከኣ ነብሳ ክትቀትል ትኽእል። ነዚ 50 ሚእታዊት ሂበዮ ኣለኹ። 50% ናይ ምውጻእ ተኽእሎ ኣለዋ። ሓደ ኣባል ኢሚግሬሽን ምስ ናታ ጉዳይ ብዝተኣሳሰር ተቐቲሉ። ኣቐዲማ ነገራት ኣጣሊላ እንተኾይና ካልእ መንነት ተጠቒማ ክትስወርን ክትወጽእን ትኽእል እያ፣ ኣስፊሑ ገለጸሉ። ኣዕሚቑ ኣስተንፊሱ ስቕ በለ። ኣቶ ኣምሳለ ነቲ ስቕታ ብምስባር፣ "ኣብዚ ሳልስቲ ሓደ ነገር ኣሎ ዲኻ ትብለኒ ዘለኻ?" ጽቡቕ ክሰምዕ ብውሽጡ እናጸለተ። "እወ፣ ክልእኻ እንከለኹ ሓንቲ ትምኒት ነይራትኒ። ዝተዋህበቶ ስራሕ ብዓወት ክትወጾ። ተዓዊታ እንተተሰዊኣ ከም ዓወት ክቖጽሮ ከም ዘለኒ ንነብሰይ ኣሚነያ ነይረ። ሰባት ግን ብባህርና ኩሉ ግዜ ዓወታትን ድሌታትን ከነሳሲ ኢና ንጋደል። ዋጋ ከፊልና ክንዕወት ንደሊ፣ ዋጋ ከፊልና ከም ዘለና ኣብ ወረቐት ነስፍሮ እኳ እንተኾንና፣ ኣብ ልብና ክንጽሕፎ ወይ ብልብና ክንቅበሎ የሸግረና። ንሕማቕ ዘይምቕባል ባህሪ ስለ ዝዓደለና፣ ብግዜ ተጸቢና ክንልውጣ እውን ንኽእል ኣይመስለንን። ንነገራት ቅቡላትን ዘይቅቡላትን ኢልና ክንፈሊ ዘይንጽገም እውን እንተኾንና፣ ንህይወት ግን ኩሉ ግዜ ክትቅጽል ክቱር ድሌት ኣለና።" ካብ ፍሪጅ ማይ ጋዝ ኣውጺኡ ንኽልቲኦም ቀድሐ። ካብቲ ዝቐድሖ ማይ ምዒጉ፣ "ብሓጺሩ ንኹሉ ነገር ክንዳለወሉ ኣለና።" ኣዕሚቑ ዝተንፈሰ። "ገብርኤል ግዲ የውጻእ ይኸውን? ካልኣይ ግዜ ክሪኣ ምደለኹ።" ኣቶ ኣምሳለ ብሓውሲ ምጉርምራም ተዛረበ። ተወሳኺ ተስፋን መጸናንዕን እኳ ተደለየ፣ ኩሉ ግምቱ ብዘይ ሕብእብእ ነጊርዎ እዩ። 50% እዩ። ኣቶ ኣምሳለ መጀመርታ ምስ ተማረኸ፣ ደርግ ብምሩኻት ይልውጡን እዮም ዝብል እምነት ነይርዎ። ንተጋዳላይ ዓብዱ ኸኣ ሽዑ እዩ ዝፈልጦ። "መኮንን ስለ ዝኾንኩ ደርግ ብምሩኻት ወንበዴ ክቕይረኒ ይኽእል እዩ" ምስ በሎ፣ "ዘይከኣል ነገር የለን፣ 50% ዕድል ኣሎ፣ ምሩኻት ከም ዘለውዎ ኣሚኑ ንቀያየር ክብለና" ኢሉ መለሰሉ። ዓብዱ "ኣይከኣልን፣ ደርግ ምሩኻት ከም ዘለውዎ ክኣምን ዝሕሰብ ኣይኮነን" ክብሎ ኣይደለየን። ድሕሪ ግዜ ግን ኣቶ ኣምሳለ ዓብዱ ኣብ ዓለም ዘይከኣል ነገር የለን ዝብል ጽኑዕ እምነት ከም ዘለዎ ኣጽኒዕዎ። ምስቶም ምሩኻት ብስራሕ ጥራሕ ዘይኮነ ብዕላልን ጸወታን፣ ብፍላይ ኩዕሶ እግሪ ሓቢሮም ይጻወቱ ነይሮም እዮም። ንሌላኦም ከኣ ኣዕሚቕዎ። ኣተሓሕዛ እቶም መኮንናት ምሩኻት ኣዝዩ ጽቡቕ እዩ ነይሩ። ምስ ኣብ ወጻኢ ሃገራት ዝነበሩ ቤተሰቦም ብደብዳበ ስለ ዝራኸቡ፣ ብዝሒ ዘለዎ መጻሕፍቲ ይመጾም ነበረ። ኣቶ ኣምሳለ ዘንብቦም መጻሕፍቲ ንዓብዱ ይህቦ ስለ ዝነበረ፣ ብዛዕባ ዘንበብዎ መጻሕፍትን ካልእን ብዙሕ ግዜ የዕልሉ። ስለዚ ክልቲኦም ውሽጦም ክናበቡ ዝኽእሉ ሰባት እዮም። ኣብ በረኻ ሽሕ እኳ ተጋዳላይን ምሩኽን እንተኾኑ፣ ነዊሕ ግዜ ተቐራሪቦም ዝያዳ ንኽናበቡ ድማ ሓጊዙ። ኣቶ ኣምሳለ ናጻ ምስ ተባህለ፣ ብፍላይ ብዛዕባ ሕሉፉን መጻእን ተዛትዮምን ተንቲኖምን እዮም። ዓብዱ ኣብ ምቕያር ህይወት ኣቶ ኣምሳለ ዓቢ ተራ ዝተጻወተ ተጋዳላይ ብምባል ኣብ መላእ ዘመን ህይወቱ ብኽብሪ ከም ዝዝክሮ ኮይኑ እዩ። ሙሉጌታ ኣብ ዓራት ኮይኑ ነቶም ናብ ዝደለይዎ ኣንፈት ዘግዕዝዎ ማዕበል ሓሳባት ኢዱ ሂቡ ይሳለ። ሚለ እንተተታሒዛ ክትለፋለፍ ትኽእል እያ። ብፍላይ መንነት ከመይ ገይራ ከም ዘውጸት እንተተዛሪባ፣ በቃ ንዓይ እውን ክቐትሉኒ እዮም። ሓንሳእ ምስ ስድርኡ ካብ ኣዲስ ኣበባ ክወጽእ ይሓስብ፣ ጸኒሑ ብስራሕ ንዱባይ ከም ዝገሸ መሲሉ እልይ ኢሉ ነቲ ኩነታት ክከታተሎ ይደሊ። ኣብ ሓደ መደምደምታ ክበጽሕ ግን ኣይከኣለን። ንዘዝመጽዎ ሓሳባት ከሳሲ ድቃስ ሰኣነ። በዓልቲ ቤቱ ናይ ደሓን ከም ዘይኮነ ተረዲእዋ። ደጋጊማ እንታይ ከም ዝኾነ እንተሓተተቶ እኳ ክነግራ ፍቓደኛ ኣይነበረን። ዝኾኖ ከም ዘይብሉ ከእምና ኩሉ ዝከኣሎ ገበረ። ኩነታቱ ግን ዝእመን ኣይነበረን። ማንም ሰብ ርእዩ ዝፈርዶ ሻቕላ ንባህሪኡ ዓብሊሉ ደሚቑ እዩ ዝረአ። ብዙሕ እኳ ኣልኮላዊ መስተ ዘየዘውትር እንተኾነ፣ ሕጂ ግን ንፍርሕን ሻቕሎትን ዝፈትሓሉ እንኮ ምርጭኡ ኾነ። እዋን ዘይብሉ ካብ ፍሪጅ በረድ ኣውጺኡ ዋይት ሆርስ ከፊቱ ኣብ ሳሎን ኮፍ በለ። በዓልቲ ቤቱ ዘትረፎ ማይ ጋዝ ሒዛ መጸት። ኣብ ፊቱ ኸኣ ተቐመጠት። ምስ ሰተየ ክነግራ ምዃኑ እምነት ነበራ። ነቲ ዊስኪ ከም ማይ ሰተዮ። ክሳብ ባዕሉ ዝነግራ ክትጽበ ንነብሳ ከተእምና እንተፈተነት እኳ ግን ኣይከኣለትን። "ኣንታ ወደይ፣ እንታይ ዲና ኮይንና?" ኣእዳዋ ቆርዓርዓ ኣበለቶ። ነቶም ፈጢጦም ዝነበሩ ኣዒንቱ ክትገጥሞም ስለ ዘይከኣለት ዓይና ሰበረት። "እንታይ ኮይነ ኢለኪ? ንምንታይ ኸ ኩሉ ክትፈልጢ ትደሊ? ኪዲ ደቅሲ!" ዓይኑ ፍጢጡ ባዕባዓላ። "እሺ፣ ኣነ ደኣ በይንኻ ካብ ትሽገር ሲለ እምበር እድቅስ?" ኣብ ተቐሚጣቶ ዘላ ሶፋ ሕፊፊ በለት። ከም ቃላ ናብ መደቀሲ ኣይከደትን። ኣብ ኣእምሮኣ ዝተመላለስዋ ጥርጣረታት እኳ እንተነበርዋ ከተግህደሉ ኣይደፈረትን። ፍጭም ኢላ ዓይኒ ዓይኑ ጥራሕ ጠመተቶ። ነቲ ጠገለ ዝሰኣነ ኣሳታቲኡ ክትገትኦ ስለ ዘይትኽእል ኣጽቀጠት። ጥራሕ ለይቲ ምድሪ ገዝኡ ገዲፉ ከይከይድ እምበር ኣብዚስ ድላዩ ይግበር? እንታይ ዓቕሚ ከለኒ? ንነብሳ ኣነኣኣሰታ። መስተ ኣብዚሑ ይሰቲ እኳ እንተነበረ፣ ካብቲ ዘጨንቖ እንተታት ክሃድም ግን ኣይከኣለን። ኣእምሮኡ ኣብ ክንዲ ዝድንዝዝ መፍትሒ የናዲ። በይኑ ክወስዶም ዝኽእል ስጉምትታት ክህልዉ ከም ዘይክእሉ እናተሰቆርዎ ኸዱ። ምስ በዓልቲ ቤቱ ዝዝትየሉ ግዜ ከም ዝኣኸለ ባዕሉ ንባዕሉ ኣእመኖ። ከም ሰብኣይ ደጋጊማ ክትሓቶ ክጽበያ እውን እንተደለየ፣ ንሳ ግን ፈሪሓ ኣጽቀጠት። ዓቕማ ኣብ ፊቱ ተኾዲማ ምሕላው እዩ። ዓይኒ ዓይኑ ካብ ምጥማት ዝገትኣ ሓይሊ ከም ዘየለ ኣሚና ተኾይጣ ተጸበየቶ። በየን ከም ዝጅምረላ ሓርበቶ። ክዛረብ ከም ዝደለየ ፈሊጣ ንቕድሚት ተደፊኣ ቀው ኢላ ተመልከተቶ። ቅድሚ ምዝራቡ ጸጉሩ ሓኸፍ ሓኸፍ ኣበለ። ኣየሚለን ንዓይ ከይትልክም ኢላ ካብዚ ኣፍ ደገ ገዛና ተመሊሳ። ዋላ እኳ እንተዘይተረድኣ መታን ክቕጽል ስቕ ኢላ ተዓዚማ ተጸበየቶ። እተዊ ኢለያ ኣብያ። ብዘይካይ ክሕግዛ ዝኽእል ሰብ ስለ ዘየለ ናባይ ምምጻእ ነጊራትኒ። ካልእ ሰብ ክትረክብ ኣይደለየትን። ንኹሉ ብጥንቃቐ በይና ወዲኣቶ ነይራ። ግን ዝሰርሓቶ ስራሕ ዓቢ ስለ ዝነበረ ብኹሉ ዓቕሞም ተቓሊሶም ክሕዝዋ ወይ ክቐትልዋ ተቐሪቦም ኣለዉ። እንተሒዞማ ኣነ እውን ዝቐርየኒ የለይ። ስለዚ ንግዜኡ ንኹሎም ቆልዑ ሒዝኪ ኣንጊህኪ ኺድናይ። ኣነ ኣብ ስራሕ ኮይነ ክከታተል እየ ኢሉ ስቕ በለ። ዋላ እኳ ነቲ ዝተዛረቦ ክትጭብጦ እንተዘይከኣለት ንሚለን ክቐትልዋ ይኽእሉ እዮም ስለ ዝበላ እዩ ግዲ ንብዓት ወረር ወረር በላ። ምስ ሃድአት ሕቶ ኣብ ርእሲ ሕቶ ደርብየትሉ። ካብ መጀመርታ እቲ ዘጋጠሞ ኸኣ ተንተነላ። ብህይወታ እንተሒዞማ እንታይ ከም ዝመጽእ ስለ ትፈልጥ ወይ ከተምልጥ እያ ወይ ክቐትልዋ እዮም። ስለዚ ወላ በታ 1 ሚእታዊት ናይ ምትሓዝ ተኽእሎ ክመጽእ ዝኽእል ሰበብ ስቕ ኢልና ክንጽበ ስለ ዘይብልና ኣቐዲምና ንዝመጽእ ክንቅረብ ኣለና ብምባል መደባት ኣውጽኡ። ኣቶ ተስፋይ ኣብቲ ጽሉል ለይቲ ናብዝን ናብትን ይብል። ኣብ ቀጽሪ ጸኒሑ ንገዛ ይኣቱ። ጸኒሑ ኣብቲ ቀንዲ ሳሎን ኣብ ሶፋ ኮይኑ ኣልኮላዊ መስተ ይሰቲ። ኣብ ነፍሲ ወከፍ ሰዓት ከኣ ንሰዓረ ኣበይ ከም ዝበጽሐ ይሓቶ። እተን ኤርትራውያን ዝጸዓና ካቻ ማለ ዝዓይነተን መኻይን ክይድ ዝወዓሎ መንገዲ ለይቲ ምድሪ ከም ምራን ክጥቕልሎ ዝሓደረ ሰዓረ ካብታ ዝሓደራላ ከተማ ከይተበገሳ ከርክበን ትጽቢት ነበሮ። ቅድሚ ኣብታ ከተማ ምእታዉ ግን ጎማ መኪንኡ ተተኮሰ። ኣዝዩ ናህሪ ስለ ዝነበሮ እታ መኪና ካብ መገዲ ወጸት። ተጋዲሉ መለሳ። ካብ ምግልባጥ ከኣ ንስክላ ወጸ። ምስቲ ክሰትዮ ዝወዓለ ኣዝዩ ደኺሙ ክንሱ ብኹሉ ዓቕሙ ተጓዩ ጎማ መኪንኡ ቀይር እናበለ ኣብ መንጎ ኣቶ ተስፋይ ሬድዮ ልዒሉ "ሄሎ" በሎ። ካብ ዘለዎ ሳሎን ከይተንስአ። "ጎማ እንዲ ተተኲስኒ፣ ከርክቦም ግን ቀሪበ እየ" ዘለዎ ኩነታት ብሓጺሩ ሓበሮ። ንዘረባ ግዜ ነበሮን። "ቀደሙ ንዓኻ ዝልእኽ ሃጺጽካ ስራሕ፣ ቶሎ ቶሎ በል" ግብ ኣቢሉ ሬድዮ ዓጸዋ። ኣቶ ተስፋይ ንወዲ ኣባዲ ዘይምልኣኹ ብዓንተብኡ ኣጣዒስዎ እዩ። ወዲ ኣባዲ ንመኪና ይፈጥራ እዩ ዝብል እምነት ኣለዎ። ኣብ ኩሉ መዳይ ይኣምነሉ። እንተዘይስእኖ እውን ንዕኡ ክልእኮ ሓሲቡ። ጎማ መኪንኡ ቀይሩ ዝተበገሰ ሰዓረ ውሑድ ኪሎ ሜተራት ምስ ከደ ነታ ከተማ ኣማዕድዩ ረኣያ። ባናኣ ከም ዝቐረበ ነገሮ። ተስፍኡ እውን ከምቲ ባና በርሃው ኢሉ ንላዕሊ እንቃዕረረ። ነዛ ስራሕ ምስ ወደአ ኣብ መዛንኡ ዝለዓለ ክብሪ ክረክብ ንወዲ ኣባዲ ኣብዚ ትረፍ ክብሎ ከም ጋህዲ ተራእዮ። ምስ ላዕለዎት ሓለፍቲ ኣኼባ ክገብር ነቶም ኣንጠረኛ ዝብልዎ ኸኣ ኣፎም ከትሕዞም ብዓይነ ሕልንኡ ሰኣሎ። መሬት ምውግሑ ክትምስክርን ጸሓይ ክትቅበልን ተዳለወት። ብርሃን ብሓቂ ብርሃን እዩ። ብርሃን ክመጽእ ከሎ ዓይኑ ስለ ዝተኸፍተ ኩሉ ፍጡር እዩ ዝሕጎስ። ኣእምሮ ዘይብሎም ጥራሕ እዮም ንወጋሕታ ዘየስተማቕሩ። ሰዓረ ዓው ኢሉ ጨደረን ደረፈን። ንብርሃን ጸሓይ ብሓጎስ ተቐበሎ። ህይወቱ ብብሩህ ብርሃን ዝደመቐ መጻኢ ከም ዘለዎ ነብሱ ይነግሮ ነበረ። ምስ ሙሉእ ተስፍኡ ናህሩ ናብታ ከተማ ቀጸለ። እተን ራንራን ዝብላ ዝነበራ ካቻ ማለ ጥሩምባ ነፍሓ። እቶም ተጓዓዝቲ ኸኣ በቦትኦም ሓዙ። ኣብ ነፍሲ ወከፍ መኪና ዝነበሩ ሰራሕተኛታት ቀይሕ መስቀል ኩሉ ሰብ ምምጽኡ ኣረጋጊጾም ንኽብገሱ ትእዛዝ ኣመሓላለፉ። ጉዕዞ ንሰሜን ቀጸለ። ኣብታ ከተማ ዝተጻወደላ መፈንጠራ ከም ዘየለ ዝፈለጠት ሚለን ነገራት ልዕሊ ትጽቢት ትሓስቦም ከይትህሉ ተጠራጠረት። "ኣብዚ እንተዘይሒዞምኒ ደኣ መዓስ ክሕዙኒ ይኽእሉ?" ምስ ነፍሲ ወከፍ ኪሎ ሜትር ክንዲ መጽዓኛ ዝንውሓቱ ተስፋ ዓሰላ። ተስፋ ንዕዉታት ኣዝዩ ምቁር ባእታ እዩ። ነዚ ኩሉ መሰናኽል ሓሊፍካ ቃላት ጌርካ ክትገልጾ ዝከኣል ኣይኮነን። ኣብ ዘላቶ ኮይና ብውሽጣ ንልባ ኣሰራሰረታ። ሰባት ዝገብርዎ ስለ ዘይእመኑ ክሳብ መወዳእታ ክትጠራጠር ኣለካ። ንኹሎም ናይ ምትሓዝ ተኽእሎታት ክጽንቀቑ ብዓይና ኣፍጢጣ ረኣየቶም። ኣብቲ ዝሕልሕል ዝብል መስኮት ብምዕጉርታ ተደጊፋ ነቶም ኣብ ሳታ ንዕኦም ክርእዩን ክሰምዑን ሽታ እንተለዎም ድማ ከሽትቱን ወፈየቶም። ኣብኡ ኣብቲ ዝተጻሕፈ ኪሎ ሜትራት እዩ ተስፋ። ንባህርን ቅርጺ መሬትን ክርእዩን ከስተማቕሩን ካልእ ግዜ ኣለዋ። ጸኒሑ ኣብቲ ጻዕዳ ሕብሩ ብጸሊም ቀለም ዝተጻሕፎ መሐበሪ ኪሎ ሜትር ህሩግ በላ። ካልእ ተስፋ ኸ ሃባ። ካብቲ ተሓስቦ ዝነበረት ናፍቖት ሓርቢ ላጊሳ ንኻልእ ዝጎደለ ቁጽሪ ክትርኢ ኣዒንታ ኣፍጠጠት። ትጽቢት እቲ ዝጎድል ቁጽሪ ዝሓዞ ምስጢር ኣለዎ። እቶም ካልኦት ተሳፈርቲ ክዓግቶም ዝኽእል ስለ ዘየለ ጸገም የብሎምን። ንሳ ግን ክሳብ ዶብ ዘሎ ቁጽርታት ኣዝዩ እዩ ዘገድሳ። ንድሕነታ ኸኣ ወሳኒ እዩ። እቶም ቁጽርታት ተጸንቂቖም እንተኸይዶም ኣብታ ህይወታ ዘይበቐቐትላ ሃገር ብሰላም ክትኣቱ እያ። ህይወታ ኸኣ ትቕጽል። ምናልባት እውን ካልእ ሃገራ ትደልዮ ስራሕ እንተልዩ ከተበርክት፣ ካልእ ተኣምር ክትሰርሕ ወይ እውን ዝተኾልፈ ፍቕራ ክትቅጽል፣ ክትወልድ፣ ክትዘምድ፣ ኣብ ሕቑፊ ሓርቢ ክትማሙቕ፣ ስድራኣ ክትጥውር፣ ብዙሕ ዝጽበያ ኣሎ። ኣዝያ ተፍቅሮም ኣቦኣ ክሓሙ ከለዉ ሕክምና ክትወስዶም። ምህላው ማለት ኩሉ እዩ። ካብ ኣስመራ ክወጽእ ከለኹ ጥራሕ ይተዓወት እምበር ሞት ከም ኣዳም ከም ዘይበልኩስ ተፈሸኸት። ኢድካ ምሃብን ንዓለም ዝሃበትካ ጥራሕ ምቕባልን ኢድካ ምጥማርን ክቕበሎ ከም ዘይብለይ ዝነገረኒ እኳ ባባይ። ማዕረ ካብ ኩሉ ህይወተይ ወሳኒ ነይሩ ክብሎ። መን ምዃኑ ኸኣ ክነግሮ እየ። ዛንታይ ዛንታኻ ዝወለዶ እዩ ክብሎ። ብሓቂ ኸኣ ከምኡ እዩ። ምስ ነብሳ ተዛረበት። ኣብ ህይወት ናይ ገዛና ምኽርን ግቡእ ኣተዓባብያን ክሳብ ክንደይ ኣገዳሲ ከም ዝኾነ ከዘንትወሉ እየ። ደጊማ ተፈሸኸት። መን ክትወጺልኪ ዝብል ካልእ ሓሳብ ኣብ መንጎ ቅጅል ስለላ ዝሰራሕክዎ ስራሕ ምስ ፈለጠ እንታይ ክብል እዩ? ጻዕሩ ብህይወት ከሎ ከርእዮ እየ። ነታ ሓሳብ ጠልጠል ኣበለታ። ብህይወት ምህላው ንመጀመርታ ግዜ ኣጠራጠራ። ጥዕና የብሉን ምስ ናተይ ዘይምህላው። እዋይ ቱፍቱፍ። ዳኒ ኸበይ ይህሉ? ካልእ ናይ ኪሎ ሜትር ቁጽሪ ረኣየት። ተስፋኣ ንሰማይ ዓረገ። ኣዝዮም ቀሪቦም ብምንባሮም ኣብ ነፍሲ ወከፍ ሰብ ፍሽኽታ ኣንበበት። ኣብታ ከተማ ቅድሚ ምእታዉ ቅድሚ ሰዓት ከም ዝነቐሉ ዝፈለጠ ሰዓረ ተስፍኡ ብፍርቂ ስለ ዝጎደለ ሬድዮ ልዒሉ፣ "ሄሎ፣ ቅድሚ ሰዓት ነቒሎም ኢሎምኒ፣ ግና ከርክቦም ክሕምበብ እየ።" ኣርድኦ ንኣቶ ተስፋይ። መልሲ ስለ ዘይረኸበ ኸኣ፣ "ንቕድም ነዞም ናይዚ ከተማ ፖሊስ ክትነግሮም ነይርካ" ርእይቶ ሃበ። ምናልባት ነተን ካቻማለ እንተዘየርኪብወን ከሎ ገና ነቲ ጉድለት ካብ ነብሱ ከርሕቖ ደለየ። ቅድሚ ሕጂ ኣንቱም ኢሉ ዝጽውዖ ዝነበረ ሕጂ ግን ዘንጢሉ ነጊርዎ። "እንታኖ ኸኣቲካ ብምስጢር ክንሕዞ ደሊና እምበር ተርክቦም ዲኻ ሕዝኸ?" ነቲ ርእይቶ ከይሓሰበሉ ከም ዝጸንሐ ክፍለጥ ኣይደለየን። ኣቶ ተስፋይ ብልክዕነት ኣእምርኡ ተጠራጠረ። "እወ ከርክቦም እየ ግን" ጠልጠል ኣቢሉ ገደፎ። "ሕዚ ዝግበር የለይ፣ ሓጺጽካ ርክቦም። ባዕልኻ ኣብ ኣውቶቡስ ደይብካ ውርዳ። እንተ ኣብያ ኣብ ዘላቶ ቅተላ።" ትእዛዙ ኣመሓላሊፉ ሬድዮ ዓጸዋ። ሰዓረ እውን ኣብቲ ጎኑ ዝነበረ ኮፍ መበል ደርብያ። "እንታይ ሒዙኒ እየ ንፖሊስ ናይቲ ከተማ ዘይነገርኩ ንሰዓረ ዝለኣኽክዎ? ሕዚ ኸ ነቶም ኣብ ግንባር ዘለዉ ብመልእኽቲ ዶ ክሕብሮም? ምዃን ክሳብ ትእዛዝ ዝመሓላለፍ ዓዳ ክትኣቱ እያ። እንተግንይዋ ሰዓረ እዩ ከግንያ ዝኽእል። ሕዚ ዝግበር የለይ። ሓገዝ ምሕታት ጉድካ ኣብ ኣደባባይ ምውጻይ። ግምገማ ወሪድካ ዓርስኻ ምቕታል እዩ።" ኣብቲ ሳሎን ዕንይኒ በለ። ኣብ ክንዲ ንሰዓረ ምልኣኽ ንፖሊስ ሓቢሩ ደው ከብላ ዓቕሚ ከም ዝነበሮ ዘይምሕሳቡ ጸጸኒሑ ኣሕረቖ። "እዝስ እንታይ ይበሃል? ርዒደ ድየ ደንዚዘ? ወይ ኣነ ተስፋይ?" በይኑ ጉረምረመ። ምስ ካልኣዩ ከም ዝዛረብ ሰብ ከኣ ድምጹ ተሰምዐ። መግቢ ከይለኸፈ ብድኻም ሸውሃቱ ተረጊጡ ኣዒንቱ ቀይሑን ቆርቂሩን ነበረ። ካብ ገዝኡ ወጺኡ መኪንኡ ኣልዒሉ ንቤት ጽሕፈቱ ኣምርሐ። ጸሓፊቱ ቀዲማ ኣትያ ጸንሓቶ። ሚስተር ሆፍማን ደዊሉ ምንባሩ ከኣ ነገረቶ። ነቶም ሰራሕተኛታት ቀይሕ መስቀል ንሚለን ብስም ህይወት ተኽለ ንኤርትራ ጉዕዞ ጀሚራ ስለ ዘላ ከውርድዋ ክነግረሉ እዩ ደልዩ ነይሩ። ኣብዚ ሰዓት ግን ኩሉ ነገር ኣብ ኢድ ሰዓረ እዩ። ሚስተር ሆፍማን ዝገብሮ የብሉን። ንሚስተር ሆፍማን ድሕሪ ቁሩብ ሰዓታት ሒዝናያ ወይ ሃዲማ ብምባል ከበስሮ ወይ ከርድኦ ይኽእል እዩ። ንጸሓፊቱ መልሲ ከይሃበ ኣብ ክፍሉ ተቐመጠ። ይደልዮ ከም ዝነበረ ኣጸቢቓ ትፈልጥ እያ። "ለይቲ ክገይሽ እየ፣ ምስ ተመለስኩ ደውሉለይ። ቅድሚ ፋዱስ ግን ክትረኽቡኒ ትኽእሉ ኢኹም" ኢሉ ቁጽሪ ቴሌፎን ናይ ገዛ እንዳሃበት ተወሳኺ ሓበሬታ መጠወትሉ። እዝኒ ሃባን ኣይመለሰላን እውን። ካልእ መልእኽትታት እኳ እንተነበራ ኩነታቱ ሪኣ ጽቀጠት። ባህ ምስ በሎ ክትነግሮ ከኣ ተጸበየት። ሰዓረ ኣብ ሰዓት 110 120 ትሕንበብ ዝነበረት መኪንኡ ነተን ተሪለን ዝነበረ ኣውቶቡስ ቀረበተን። ተስፉ ከኣ ንእለቱ ተመልሰ። ናህሪ ወሰኸ። ተስፍኡ ክዓርግ ከሎ ተስፋ ሚለን እውን ተመሳሳሊ ስምዒት ነበሮ። ንኽልቲኦም ዓወት ቀሪባ ተራእየቶም። ንዓ ኣብ ቅድሚኣ ዘሎ ዶብ ናይ መወዳእታ ካብ ሞት ናብ ህይወት ዝሰጋገረሉ ሕንጻጽ እዩ። ንዕኡ ኸኣ ኣብ ቅድሚኡ ዘላ ሚለን ናብቲ ዝለዓለ ስልጣን ተደይቦ መሰጋገሪት መሳልል እያ። መንጠሪ ባይቱ። ክልቲኦም ኣብ ቅድሚኦም ዘሎ ትርኢት ጋህዲ ክኾነሎም ተመነዩ። ሕልሚ ኮይኑ ከይበንን ከረጋግጹ ኣዒንቶም ቋሕ ሰም ኣበልወን። ሓደ ሓደ ግዜ ነገራት ኣብ ዓራት ከም ዘለኻ ዘረስዑ ሕልሚ የምጽኦም። ኣብ ውሽጦም ዝነዝዑ ጽክታት ከም ዝተበርበረ መዓር ምኡዝ ሽታ ነበሮም። ሽታ ዓወት። ክልቲኦም ድሕሪ ደቓይቕ ብዓወቶም ክዘሉ ምዃኖም ውሽጦም ነገሮም። ሽዑ ዓወት ከበስሩ እዮም። ዝፈልዮ ነገር እንተሃልዩ ንሱ ብሬድዮ ሞተረልኡ ንኣቶ ተስፋይ ከበስር፣ ንሳ ግን ንግዜኡ ንነብሳ ጥራሕ ከም ዝተዓወት ክትነግራ ዝለሊ ክትብላ በይና ክትዘልል ትኽእል እያ ኣብ ሃገራ። ንኽልቲኦም ሓደ ዓይነት ስምዒት ይስምዖም። ሃዳንን ተሃዳንን ክሰሩን ክስዕርሩን ክጥጥዑን ከጉላዕልዑን ይረኣዩ። ናይ ግድን ሓዲኦም ክዕወት ስለ ዝኾነ ፍረ ጻዕሮም ዘስተማቕሩሉ ግዜ ኣኺሉ እዩ። ናይ ሰዓረ ሞተሬላ "ሄሎ" ዝብል ድምጺ ስምዐት። ኣዝዩ ናህሪ ስለ ዝነበሮ ንኣቶ ተስፋይ ኣይመለሰሉን። ቆላሕታ ዓይኑ ኣብታ ሬድዮ ንኻልኢት ልኢኹ ናብታ ኣብ ቅድሚኡ ዝነበረት ጽርግያ መለሳ። ድሮ ንሓምሸይቲ መኪና ተጸጊዕዋ ነበረ። ብናህሪ ዝተፈጥረ ከም ቅጽበት ከም ናይ ፋጻ ድምጺ እናስምዐ ከም ንፋስ ሽው ኢሉ ሓለፈ። ኣብ ገፊሕ ጽርግያ ስለ ዝሓለፈ ኣየደናጎየቶን። ራብዐይቲ መኪና ኣብ ገፊሕ ጽርግያ እንተሓሊፍዋ ነታ ሳልሰይቲ ኣብ ቀረባ ርሕቀት ክውሕጣ እዩ። ሽዑ ነታ ካብ ስዑድያ እናተጸበይዋ ካብ ዱባይ ዝመጸት ኣብ ቦሌ ዘዘራረባ ሂሩት ኢላ ስማ ዝነገረቶ መልክዐኛ፣ ነታ ደስ ዝበለቶ ጽብቕቲ፣ ነታ ካልኣይ ግዜ ክረኽባ ዝተመነያ ጎርዞ ብሰላም እንተወሪዳ ክሕዛ፣ እንተ ኣብያ ድማ ክኽዕዋ እዩ። በቃ ናህሩ ወሰኸ። ጎማ መኪንኡ ዘስምዖ ሓጫጭታ ኣብ ውድድር ቅድድም መኪና ጥራሕ ዝሰምዖ ድምጺ ነበረ። ንኹሎም መሰናኽላት በጣጢሱ ንሚለን ብኽሳዳ ዘውርደሉ ግዜ ናይ ሜትሮታት መንገዲ ተረፎ። ጥራሕ ብሰላም ትውረድ። ንራብዐይቲ መኪና ብዓይኒ ብለይ ስኒ ብለይ ሓሊፉ፣ መኪንኡ ኣዝያ ትንህር ስለ ዝነበረት ንየማን ንጸጋም በለት። ጸኒሓ ሚዛን ስሒታ ካብ ቀንዲ ጽርግያ ኣብ ሓመድ ወጸት። ብዘደንቕ ክእለት ናብ ጽርግያ መለሳ። ኣብ ኣውቶቡስ ዝነበሩ ሰባት ነቲ ናቱ ካብ ጽርግያ ምውጻእ ሪኦም ኣእወዩ። ድሕሪ ካልኢታት ከኣ ፈጣሪ ሕማቕ ስለ ዘየርኣዮም ኣመስገኑ። ንሳልሰይቲ ካቻማለ ከርክብ ሜትሮታት ተረፎ። ሬድዮኡ ሄሎ ዝብል ድምጺ ስምዐት። ነብሱ ብመቐነት መኪና ተኣሲሩ ኣዝዩ ንህር ስለ ዝነበረ ኣይመለሰን። ድሕሪ ደቓይቕ ግን ዓወት ከበስር እዩ። ኣቶ ተስፋይ ግን ተጠራጠረ። ኣብ ኣእምርኡ ዘሰንብዱ ሓሳባት ተመላለስዎ። እንተታት ካልእ እንተታት ፈጢሮም ከበብዎ። ናይ መወዳእታ ጠላዑ እንተተበሊዑ፣ በቃ ንዕኡ ዝበልዑ ካልኦት ክፍጠሩ እዮም። ክሳብ እዛ ግዜ ሰባት እናበልዐ እዩ ሰሪሩ። ሕጂ ግን ንዕኡ ዝበልዑ እዮም ክሰሩ። ህይወት ከምኡ እያ። እታ ንእስነቱ ዘብለየት ውድብ መንግስቲ ምስ ኮነት ክትጠልሞ፣ ኣብቲ ህይወቱ ከስተማቕረሉ ዝግባእ ግዜ፣ ኣብቲ ደቁ ዝኹስኩሰሉ ግዜ ክኸስራ ኣይተዋሕጠሉን። መስርሕ ዓለም ግን ከምኡ እዩ። ንኹሉ ገጊዜኡ ኣለዎ። ዝዘራእካዮ ትዓጽድ። ከም ዕፉን መጋርያ ጌርካ ትጠብሶም፣ ካልኦት ከኣ ንዓኻ ይጠብሱኻ። ጉድጓዶም ፍሒርካ ዝደበኻዮም ተመሊሶም ይቐብሩኻ። ኣብ መወዳእታ ሰዓታት ሓይልኻ እናረኣኻ ይሃድመካ። እቶም ዝሓፍሩኻ፣ ዝፈርሑኻ፣ ዝሰግዱልካ ይደፍሩኻ። ንናይ ከተማ ፖሊስ ክትነግር ነይርካ ይብሉኻ። ነይርኩም ገዲፎም። ንስራሕካ ባዕሎም ክሰርሑልካ ይደናደኑ። ውነኻ ክሳብ ክጠፍኣካ ዝደሊ፣ ዝጸዓርካዮ ውጽኢት ምስ ተሳእኖ የባጭወልካ። ኩሉ ነገር ኣንጻርካ ይኸይድ። ጸሓይ ብምዕራብ ክትበርቕ ትጅምር። ሓደ ነገር ቅጅል በሎ። ኣእዳዉ ናብታ ተሌፎን ለኣኸን። ሓገዝ ክሓትት ደለየ። ካብዚ ኣትይዎ ዘሎ ጸበባ ከናግፎ ንሙሉጌታ ክድውለሉ። ነቲ ሓደ ግዜ ኣብ ወደብ ምጽዋዕ ዘጉባዕብዓሉ፣ ኣብዚ ከተማ ገዝኡ ዘፈተሾ ክለማመጾ ደለየ። እወ፣ ገንዘብ ሓይሊ እዩ። ብገንዘብ ካብ ሞት ናብ ህይወት ክመልሰኒ ኣለዎ። ሻቡ ብውሳንኡ ተጠራጠረ። እተን ናብታ ተሌፎን ዝለኣኸን ኣእዳው ናብ ቦተአን መለሰን። ኣብ ቤት ጽሕፈቱ ንኹላታ ክፍሊ ዞራ። ግዜ ዘምጽኦ ስለ ዘይፈልጥ ቁሩብ እንተጸንሐ ከም ዝሓይሽ ኣመነ። ግዜ ኩሉ እዩ። ሕማቕን ጽቡቕን ከም ብርሃን ቀትሪ ዘርኢ ሓይሊ ኣለዎ። ብሰንኪ ግዜ ዘይምጥቃም ኣብ ኢድ ጸላእትኻ ትወድቕ። ይኹን እምበር ግዜኻ ክትጥቀም ክትብል ብእትፈጥሮ ታህዋኽ እውን ንሓዋሩ ትሰዓር። እዚ ኸኣ ብሰንኪ ዓቕሊ ዘይምግባርካ ዝመጽእ መዘዝ እዩ። ታሪኹ ተመሊሱ ተንተኖ። ትምኒቱ፣ ተስፍኡ፣ ራእኡ፣ ህንጥዩነቱ ኣብ ከምዚ ዓይነት ውድቀት ከም ዘብጽሖ ድሕሪ ማይ ኣብ በዓቲ ኣመነ። ሰባት ፈትዮም ጸሊኦም ተመክሮኦም እቲ ሓቂ ይነግሮም እዩ። እቲ ፍልልይ ንጌጋታትካን መንገድኻን ክትፍውስ ትኽእል ዲኻ? ግዜ ኣለካ ዶ? መጠኑ ክሳብ ክንደይ እዩ? ኣብ ዝብሉ እዩ ዝፈላለ። ፈቲኻ ጸሊእኻ ትኣምን። ድሕሪኡ ኸ? ሓደ ሓደ ግዜ ከም ኑዛዜ እዩ። ከምቲ ቅድሚ ሞትካ ሓጢኣትካ ኣምላኽ ክሓድገልካ ትናዘዝ፣ ጌጋኻ እናዘከርካ ከይትጠዓስ ንህይወት ትናዘዘላ። ካብ ነብስኻ ዝሓልፍ ግን ኣይኮነን። በቃ ተጋግየ፣ ህንጥዩነት ዝፈጠሮ ጌጋታት ኢልካ ትድምድም። ነቲ ኣብዚ ውድቀት ዘብጽሓካ ህንጥዩነትን ተርባጽን ትራገሞ፣ ንነብስኻ ኸኣ ትኽዕባ። ከምቲ ፈጣሪ ንሓጥኣን ንገሃንም ከእትዎም ከሎ ዝኽዕቦም፣ ይቕረ ዘይብለሎም፣ ይቕረ ክትብለላ እኳ ዝኽእል እንተኾነ፣ ጸላእትኻ ይቕረ ክብሉልካ ግን ግዜ ይስእኑ። ኑዛዜ ኣብ መሬት ንምድራውያን ከቢድ ትርጉም የብሉን። ምኽንያቱ ኣብዚ ዓለም ጌጋኻ ካብ መቕጻዕቲ ናይ ግዳምን ውሽጥን ናይ ሕልናን ናይ ፈራድን ኣየድሕነካን እዩ። ንግዜኡ ካብ ጣዕሳን ጭንቀትን ገላጊልካ ሰላምን ዕረፍትን ትህባ። ንግዜኡ ካብ ኣእምሮኻ ንኹሉ ሕመቕካን ሕማቕካን ትርስዕ። ብልቢ ይቕረ ዝብሉ ሰላም ይረኽቡ እዮም። ሓድሽ ህይወት ከኣ ይምስርቱ። ንነብስኻ ይቕረ ክትብለላ ግን ሕልናኻ ዝቕበሎ ይቕረ ከቢድ እዩ። ሰባት ይቕረ ክብሉልካ ተንበርኪኽካ ክትልምኖም ኣለካ። ምርጭኦም ግን ክትፈልጥ ዝሕሰብ ኣይኮነን። ንነብስኻ ካብዛ ግዝያዊት ዓለም ገሊልካ ኣብታ መጻኢት ገነት ክትኣቱ ኣብ ቤት መቕደስ ኬድካ ትናዘዝ። መንግስተ ሰማይ ክትኣቱ እዩ። ኣብ መሬት ዘለዉ ፈረድቲ ግን ይቕረ ዝፈልጡ ኣይኮኑን። ክሳብ ኣብ መሬት ዘለኻ ንምንባር ኢኻ ትቃለስ። ከምቲ ካብ ገጽ ምድሪ ከጥፍኡኻ ዝቃለሱ፣ ከተተንፍስ፣ ክትርኢ፣ ክትበልዕ፣ ክትሰቲ፣ ኩሉ ኣብ መሬት ዘሎ ናጽነት ከተስተማቕር፣ ንሰባት ክትመስል እንታይ ትገብር? ኣንፈቱ ጠፍኦ። ኣብ ኣእምሮኡ ንመጀመርታ ግዜ ኣወንታ ምሕሳብ ተጸገመ። ድምር ናይቶም ቀዲሙ ዝሓስቦም ዝነበረ ኣሉታታት ንኣወንታ ክሓስብ ኣብ ዘይክእለሉ በጽሐ። ኣውሪዱ ኣደይቡ መፍትሒ ሰኣነ። ሬድዮ ሞተረሉ ኣልዒሉ "ሄሎ" በለ። ሰዓረ ሰሚዕዎ እኮ እንተኾነ ኣይመለሰሉን። ነታ ሳልሰይቲ መኪና ቅድሚ ደው ምስጋራ ሓሊፉ ኣብ ቅድሚኣ ብጎኒ ጽርግያ ዓጽዩ ደው ስለ ዘበላ ናህርን ኣቓልቦኡን ኣብቲ ስራሕ ነበረ። መራሕ መኪና ናይታ ካቻማለ ብሓይሊ ልጓም መኪንኡ ስለ ዝሓዘ ሕጭጭ ዝብል ድምጺ ኣስምዐ። ኣብ ጥቓ ናይ ሰዓረ መኪና ደው በለት። ጥሒናቶ ክትሓልፍ ዝተረፎ ኣይነበረን። ድሮ እተን ክልተ መካይን ዶብ በጺሐን ነበራ። ተሳፈርተን ናብተን ዝጽበይኦም ዝነበራ ሰታዮ ክጸዓኑ እውን ጀሚሮም። "ሄሎ ሰዓረ፣ ሰዓረ ኣለኻ ዶ?" በለ ኣቶ ተስፋይ። መልሲ ምስ ሰኣነ "ኣይትሃሉ" ኢሉ ተራገመ። ነታ ሞተሬላ ደርብዩ ቴሌፎን ኣልዓለ። ፈለማ ናብቶም ዘይወግዓውያን ሓለፍቱን ናብዚ ጸገም ዘእተውዎን ክድውል ደልየ፣ ግን ብዘይምዕዋቱ ቀዳሞት በላዕቱ ንሶም ከም ዝኾኑ ተሰወጦ። ምእንትዚ ነቲ ናይ ፖለቲካ ጸወታ ዘይፈልጥ ሙሉጌታ ንስለ ሰብኣውነትን ዕርክነትን ክሕግዞ ከም ዝኽእል ገመተ። ካብዚ ንላዕሊ ምጽባይ ሳዕቤኑ ከቢድ እዩ። ናብ ሙሉጌታ ደወለ። ጸሓፊት እያ ተቐቢላቶ። ብናይ ውሽጢ መስመር ንሙሉጌታ ኣብ መስመር ኣቶ ተስፋይ ይጽበዮ ከም ዘሎ ምስ ነገረቶ ሙሉጌታ ተማተ። ኩነታቱ ክፈልጥ ክረኽቦ ከም ዘለዎ እውን እንተሓሰበ ነብሰ ስግኡ ግን ግፍፍ በሎ። ከተራኽቦ ምስ ነገራ ኸኣ ኣሕለፈቶ። ለዓት ስልኩ ለዓለ። "ሄሎ" በለ ብትሑት ድምጺ። ሙሉጌታ እታ በንጻር ወገን ዘላ ቴሌፎን ክትዕጾ ኣብ እዝኑ ሰምዓ። ንሱ እውን ነታ ቴሌፎን ናብ ቦታኣ መሊሱ ካብቲ ተቐሚጥዎ ዝነበረ ብድድ ኢሉ ተንሲኡ። ናብ መስኮት ቀረበ። በቲ መጋረጃ ቁሩብ ከፊቱ ከባቢኡ ተዓዘበ። ዘጠራጥር የለን። ግን ኣብ ቤት ጽሕፈቱ ምህላውን ተፈሊጦም ከም ኣቤል ክበልዕዎ ከም ዝኽእሉ ገመተ። ሚለን ተታሒዛ እንተኾይና ህይወቱ ቅድሚ ምብላዓ ኢሉ እናሓሰበ ሃንደበት ብድድ በለ። ንጸሓፊቱ ክምለስ ምዃኑ ነጊሩ ክሳብ ዝኾነ ዝኸውን ካብ ሞት ክሃድም መኪንኡ ኣልዒሉ ረሓቐ። ንግዜኡ ካልእ ፍታሕ የለን። ናበይ ክኸይድ ከም ዘለዎ ግን ኣይፈለጠን። ኩሎም ሰባት ከኣ ሽጉጥ ዝሓዙ ኣባላት ጸጥታ ኮይኖም ተሰምዕዎ። መኪንኡ ካብ ስርሑ ኣርሕቕ ኣቢሉ ደው ኣበላ። በየን ክኸይድ ከም ዘለዎን ውሕስነት ዘለዎ ቦታ ኣበይ ክረክብ ከም ዝኽእልን ከኣ ሓሰበ። ኩሉ ደሓን ኮይኑ ተሰምዖን። ኣዲስ ኣበባ እሾኽ ዝተዘርአት ቤት ማእሰርቲ መሰለቶ። ሰበይቱን ደቁን ቅጅል በልዎ። ከይሻቐሉ ኢሉ ስዒሙ ይተፋነዎምን። ጣዕሳ ከኣ ተሰምዖ። ኣጸቢቐ ስዕም ዘየብሎም። ፈጣሪ ሞትካ እንተነጊርካ ንኹሉ ፈታዊ ክትፋነዎ ኣለካ። ሞት ከኣ ግድን እዩ። ሎሚ እንተዘይሞትካ ካልእ መዓልቲ ትጽበ። ግን ንምንታይ ኢደ ይህብ? ዝሓስቦም እንተታት ሕማቕ ፋል ኮይኖም ተሰምዕዎ። ናይ ግድን ውሑስ ቦታ ኣሎ። ኣቐዲመ ከዳልዎ ዝነበረኒ ብዙሕ መንገድታት ነይሩ እዩ። ሸቐልቀል ክብል ንኹሉ መንገዲ ዝዓጸኽዎ ባዕለየ። ጸላኢኻ ባዕሉ ሽጉጥ ከየቕንዓልካ፣ ክማርኸካ ከይመጸ፣ ኢድካ ሓፍ እንተበልካ፣ ንገዛእ ርእስኻ ንሞት ፈሪድካያ ማለት እዩ። ሚለን እዛ ባዕለየ ኣብ ዝብጻሕ ዘብጻሕክዋ ሚለን ክሳብ መወዳእታ ትቃለስ ዘላ ገዛእ ርእሳ ኢዳ ከይትህብ እያ። ቀዲምካ ኢድካ ስለ ዝሃብካ ካብ ሞት ከተምልጥ ኣይከኣልን እዩ። መንገዲ ህይወት ጻዕርን ብልሓትን እዩ። ንሱ ጥራሕ ከኣ እዩ እቲ እንኮ ምርጫ። ኣብ ኢድ ጸላእትኻ ክትወድቕን ካብ ኢድ ጸላእትኻ ክትሃድምን ባዕልኻ ኢኻ ትውስኖ። ጸላእትኻ ዝውስኑልካ ናይ መጀመርታ ውሳነ እንተልዩ ነቲ ሃድን ምጅማሩ ምእዋጅ እዩ። ክሕዙኻ ኣብ ኣሰርካ ከም ዘለውን እቲ ውሳነ ሃድን ምስ ተጀመረ ክሕዙኻ እንተዘይክኢሎም ንምቕታልካ ይሰርሑ። ኣብ ሃድን ዝዕወት ግን እቲ ዝጸዓረን ዝተብዐን እዩ። ሃዳናይ ዝዕወተሉ ኣጋጣሚ ተሃዳናይ ብማዕጾ ብዝረኣዮም ማዕረቲ ናይ ሴፍ መስመስታ ኢዱ ንላዕሊ ጢል ከብል ከሎ እዩ። ንኽተሓዝ ክጽበ የብለይን። ምሉእ ህይወተይ ጽዒረ ዝኣከብክዎ ንብረትን ህይወትን ገልታዕታዕ ይገጥመኒ ኸውን። እቲ ስሩዕ ዝነበረ ህይወተይ ሻቡ ከም ግመ ክቕንጠጥን ከም ዘይነበረ ክኸውንን ይኽእል እዩ። ነታ ምሳይ ዘላ ትንፋስ ግን ሓይልን ውሽጣዊ ብርታዕን ኣለኒ። ክህልወኒ ኸኣ እዩ። መኪንኡ ናብቲ ኣንጻር መንገዲ ጠውዩ ናብቲ ዝመጾ ኣንፈት ተመልሰ። ኣብ ከባቢ ትካሉ ደው ኣቢሉ ብማዕዶ ተመልከተ። ለውጢ ግን የለን። ኩሉ ነገር ከም ቀደሙ እዩ። እቶም ዓቢ ኣቦን ዋርድያን ናይ ስራሕ መኪና ከእትዉ ከለዉ ቆቢዖም ኣውጺኦም ሰላምታ ክነስኡ ዝተውዓለ። መሬት ኣማን እዩ ዝብሉ ዘለዉ ኮይኖም ተሰምዕዎ። ግን እቲ ሃድን ከም ዘሎ ወሲዱ ክጥንቀቕ ደለየ። እንደገና ብዘይምርግኡ መኪንኡ ጠውዩ ካብቲ ከባቢ ተሰወረ። ኩሉ ኣብ ኢድ ሚለን እዩ ዘሎ። ንሳ እንተወጺኣ እዩ ህይወቱ ክረክብ። ኣቶ ተስፋይ ነታ ቴሌፎን ምስ ዓጸዋ ኣብ መንበሩ ኮፍ በለ። ሕብሩ ተደዊኑ፣ ሸፋሽፍቲ ዓይኑ ንላዕሊ ተሰብሲቡ፣ ኣዒንቱ ፈጢጡ ኣብ ዓሚቕ ሓሳባት ኣተወ። ኩሉ ነገር ኣብቂዑ ኢሉ ደምደመ። በቃ ውድቀት ዓይና ኣፍጢጣ እናመጸትካ ብደውካ ካብ ምጽባይ ዝኸፍእ የለን። ንመጀመርታ ግዜ ካብቲ ዝተጋደለሉ ዕላማ ወጻኢ መሳርሒ ካልኦት ሓይልታት ምዃኑ ብሓይሊ ኣመነ። ካብ ተመዛዚ ሽጉጥ ስሒቡ ኣብ መታልሑ ልገባ። ካልእ ኩሉ ከንቱ ፈተነ እዩ ኢሉ ድማ ሓሰበ። ብገዛእ ርእሱ ህይወቱ ከጥፍኣ ነብሰ ቅትለት ክገብር። ህይወትካ ኣብ ገዛእ ርእስኻ ምፍራድ ጭንቀት ዘምጽኦ እዩ። ንጭንቀት ዝንብርከኹ እቶም ናይ ኣጽዋር ዓቕሞም ብዓንተብኡ ዝማህመነ፣ ኣእምሮኦም ዝሰሓቱ ወይ ክቆጻጸርዎ ዘይከኣሉ ዝወስድዎ ናይ ሰነፋት ፍርዲ ኸኣ እዩ ዝብል ኣተሓሳስባ እዩ ነይርዎ። ኣብ ህይወቱ ኣዝዮም ብዙሓት ሰባት ነብሰ ቅትለት ክገብሩ ገጢሞም እዮም። ኩሎም ተመሳሳሊ ናይ ተሰዓርነት ባህሪ ከም ዘማዕበሉ ይኣምን። ብውሕዱ ስንፍናን ዝዓረበ ሕልናን ዝተዓደሉ ምዃኖም ኣፉ መሊኡ ይዛረብ። ልዕሊ ነብሰ ቅትለት ስንፍና ደቂ ሰባት ዘቃልዕ መስትያት የለን። ነቲ መን ምዃኖም ዝነግር መስትያትን ብዛዕባ ሕመቖም ከነዕልል ከለና ዘይሰምዑና ምዃኖም ጥራሕ ገርመኒ። ንህይወትን ነብሶምን ክመልኩ ስለ ዘይከኣሉ ብገዛእ ፍቓዶም ካብቲ ጉዕዞ ብምእላይ ነብሶም የቃብጽዋ። ከማና ክጓዓዙ ስለ ዘይክእሉ ንኣና ኣብቲ ጉዕዞ ክንቅጽል ይገድፉና። ዝብል ዘይቅየርን ዘይዕጸፍን ጽልኢ ኣብ ርእሲ ነብሶም ዝቐትሉ ነይርዎ። ምሳና ኮይኖም ቃልስና መሪርን ተዓዋትን ኢሎም ይጭርሑ፣ መሬት ቀውጢ ምስ ኮነት ካብ ሞት ክሃድሙ ባዕሎም ይሞቱ። ዓወት ከይረኣዩ ንነብሶምን ውድቦምን ዝጠልሙ ሰብ ዕሩብ ሕልና እናበለ ንብጾቱ ብዛዕባ ዘይተኣደነ ኣስተምህሮ ዝህብ ዝነበረ ኣቶ ተስፋይ ኣሰር እቶም ዝንዕቆም ክስዕብ እቲ ኣብ ዓለም ዝዓበየ ዜና ክብሉ እዮም ፈለጥቱ። ምናልባት ነብሶም ዝቐትሉ ወየንቲ ብግቡእ ክቕበሩ ዘይኮነስ ምስ እምኒ ይጠሓኑ እንተዝበሃል መርገጺኡ ፍሉጥ እዩ። ቀዳማይ ከኣ ምፈረመ። በዚ ኮይኑ በቲ ኣብ ርእሰ ቅትሊ ዝነበሮ ርድኢት መርገጽን ትንተናን ኣብ ተጋደልቲ ወያነ ልዑል ተቐባልነት ክረክብ ሓጊዝዎ እዩ። ብዛዕባ ርእሰ ቅትለት ዝመጽእ ክትዕ ብላዕለዋይ ኢድ ኣቶ ተስፋይ እዩ ዝዛዘም። ኣጻብዑ ኣብ ቃታ ሓዘ። ክልተ መርዓት ዓይኑ ኣንጎልሒጠን ፈጢጠን ነበራ። ኣብ ከብዱ ዝሑል ፈሳሲ ነዝዐ። ሓንጎሉ ተፈጽፊጹ ኣብቲ ገዛ ክናጠር ተሰወጦ። ነብሰ ስግኡ ግፍፍ በሎ። ሃንደበት ኣብ መሳኹቲ ሬድዩ "ሄሎ" ዝብል ድምጺ ሰዓረ ሰምዐ። ነታ ሽጉጥ ኣብ ጣውላ ደርብያ። ጸኒሑ ኣብቲ መዛዚ ዓጸዋ። ኣዕሚቑ ከኣ ኣስተንፈሰ። ፍርሒ እናተሰምዖ "ሄሎ" በለ። መልሲ ቀልጢፉ ረኸበን። ብዓቕሊ ክጽበ ከኣ ተገደደ። "እንታይ ሰይጣን እዩ ሰሪርኒ? ኣነ ተስፋይ ገብረጻድቕሲ ነብሰይ ክቐትል? ብውነይ ኣይኮንኩን። ብውንኡ ነብሱ ከጥፍእ ዝኽእል ፍጡር የለን።" ኣብ ነብሰ ቅትለት ዘለዎ ኣረኣእያ ንእለቱ ተቐየረ። "ሄሎ" በለ። መልሲ ግን የለን። ዓቕሊ ገበረ። ዕድል ዝፈጠሮ ኣጋጣሚ ህይወት ከም እትቕጽል ክገብር ዝኽእል ሓይሊ ኣለዎ። ሰዓረ ኣብ ጸጋማይ ኢዱ ሬድዮ ሞተሬሎ ሒዙ ናብታ ካቻማለ ቀረበ። ተሳፈርቲ ኩሉ ነገር ግር በሎም። እንግሊዛዊት ኣባል ኣህጉራዊ ቀይሕ መስቀል መትከላት እቲ ማሕበር ብዘይተጻብኦ ንኽበጽሑ ዘፍቀደላ እውን እንተኾነ፣ ግና ብትሕትና ከዘራርባ ድሕሪ ምድላዩ ማዕጾ ከፈተቶ። "እንታይ ክሕግዘካ?" በለቶ። ናይ ደሓን ከም ዘይኮነ ንምግማት ዘጸግም ኣይነበረን። ከይተዛረበ ኣባል ጸጥታ ምዃኑ ዘርኢ ካርድ ሃባ። እንግሊዛዊት ምዃናን ቪክቶርያ ወምብል ከም እትበሃልን ነገረቶ። ሬድዩ ኣብ ኣፉ ብምቕራብ፣ "ሄሎ፣ እታ እንደሊ ኣውቶቡስ ተሓምቢበ ሒዘያ ኣለኹ። ሃጺጽና ክንጭርስ ንቕድም ባዕልኹም ነዛ ናይ ቀይሕ መስቀል ፈረንጂ ርኸብዋታ። ቪክቶርያ ሽማ፣ ኣብ ዶብ ኢና ዘለና፣ ድሮ እተን ክልተ ሰጊረን እየን።" ዘረብኡ ብሓጎስ እናተኾላለፈን ኣብ መንጎ ትንፋሱ እናተወተፎን ሓበሮ። ኣቶ ተስፋይ ናይ ሓጎስ ንብዓት ነብዐ። ሓቂ ምዃኑ ምእማን ሰኣነ። ዝቐበጸ ክኣምን ግዜ ይወስደሉ እዩ። ዋላ ይጠራጠር ንቪክቶርያ ከዘራርባ ኣለዎ። "ሄሎ ሚስ ቪክቶርያ፣ ኣነ በዓል ስልጣን ጸጥታ እየ። ኣቶ ተስፋይ ይበሃል። ብኽብረት ነዚ ልኢኸዮ ዘለኹ ሰብ ዘርእየኪ ጓል ኣንስተይቲ ገበነኛ ስለ ዝኾነት ኣረክብና" ኢሉ ብእንግሊዝኛ ሓበራ። ምውራድ እንተኣብያ ንሰዓረ ብሓይሊ ደይብካ ቅተላ ክብሎ እዩ። ምኽንያቱ ሚለን ተፈሪዳ እያ። "ጸገም የለን፣ ይኹን እምበር ንሚኒስተር ሆፍማን ክትሕብርዎ ነይርኩም። ክሳብ ቅድሚ ሰዓታት ክረኽበና ጸኒሑ። ሕጂ ግን ክገይሽ ኢልኒ።" እቲ ሰንሰለት ዝተበትከ ኮይኑ ስለ ተሰምዓ ርእይቶኣን ምጥርጣራን ሓበረቶ። "እወ፣ ክሳብ ፍርቂ ለይቲ ከም ዘይንራኸብን ከም ዝገይሽን ንዓይ እውን ሓቢሩኒ። እንተደሊኺ ናይ ገዝኡ ቁጽሪ ቴሌፎን ክህበኪ" ኣረጋገጸላ። ንዓ እውን ክሳብ ፍርቂ ለይቲ ክትረኽቦ ከም ዘይትኽእል ነጊርዋ ስለ ዝነበረ ተኣማመነት። "ተረዲእኒ፣ ከነረክበኩም ኢና" ኣረጋጊጻ ካብቲ መዝገብ ኣዒንታ ከይኣለየት ነገረቶ። ብዘይ ጎነጽ እቲ ስራሕ ምዝዛሙ ኣሐጎሶ። "ኣዝየ ዘመስግን" በላ ኣቶ ተስፋይ ነታ ሞተሬላ ንሰዓረ ቀበለቶ። ሰዓረ ነታ ሬድዮ ከይዓጸወ ኣብ ቁጽሪ 9 ዘላ ህይወት ተኽለ ከም ተድልዮም ብዝተሰባበረ እንግሊዝኛ ሓበራ። ኣብቲ ፋይል እቲ ዝተባህለ ስም ኣነጻጸረቶ። ኣይተጋገየን። "ህይወት ተኽለ፣ ብኽብረትኪ ከነዘራርበኪ ውረዲ፣ ብኽብረትኪ" በለት ሚስ ቪክቶርያ ናብ ቁጽሪ 9 ኮፍ መበሊ እናጠመተት። ኣብታ ኣውቶቡስ ዝነበሩ ተሳፈርቲ ቀባሕባሕ በሉ። ኣብቲ ዝተጠቕሰ ቁጽሪ ዝደቀሰ ሰብ ይረአ። ስለዚ ኸኣ ኣይመለሰን። ደጋጊማ ምስ ጸውዐት እቲ ኣብ ዝተጠቕሰ ወንበር ዝነበረ ካልኣይ ሰብ ነቕነቖ። ኣብታ ኣውቶቡስ ዘረባን ምጉርምራምን በዝሐ። "ብኽብረትኪ ህይወት ተኽለ ደሊናኪ ስለ ዘለና ውረዲ።" ሚስ ቪክቶርያ ተዳህየት ከም ንድር ኢላ። "ኣነ ዮሴፍ ይበሃል። ወዲ እየ። መን እያ ህይወት ተኽለ?" "ወዲ እኮ እየ" በለ ዮሴፍ። ኣብታ ኣውቶቡስ ዝነበሩ ኩሎም ብሓባር ሰሓቑ። "ብኸመይ ኣብዛ ኣውቶቡስ ኣለኻ? ስምካ ኣብዚ የለን።" ሰዓረ ነቲ ፋይል እናረኣየ ኣጉባዕብዐ። ሚስ ቪክቶርያ ንኹሎም በብሓደ ስሞም ጸውዐት። ሰዓረ ነቲ ኣብ ኢዱ ዝነበረ ስእሊ ናይ ሚለን ኣውጺኡ ምስቶም ተሳፈርቲ ኣነጻጸሮ። ዝተባህለት ሰብ የላን። ኣቶ ተስፋይ ነቲ ዝርርብ በታ ዘይተዓጽወት ሞተሬልኡ ሰምዖ። ተስፍኡ ኸኣ ከም ውሑዳት ሓርጭ ኣብ ንፋስ ብቕልጡፍ በነነ። "እታ ናትና ገዲፋትና ኣብዚ ደይበ" ዮሴፍ ዓው ኢሉ ተዛረበ። ሰዓረ ናይ ኣጋጣሚ ክኸውን ከም ዘይክእል ገመተ። ንዮሴፍ ብሓይሊ ከውርዶ ፈተነ። እቶም ተሳፈርቲ ብምሉኦም ተንስኡ። ኣብ ዳሕረወይቲ ኣውቶቡስ ዝነበሩ እውን ክወርዱ ጀመሩ። ካብቶም ዶብ ዝሰገሩ ሰባት እውን ክመጹ ቪክቶርያ ተዓዘበት። "ኣቶ ተስፋይ፣ ኣዝየ ዝሓዝን፣ እታ ሰብ ክትከታተልዋ ከም ዝጸናሕኩም ኣቐዲሙ ሓበሬታ ስለ ዝጸንሓ ክኸውን ኣለዎ። ኣታሊላ ምስተን ዶብ ዝሰገራ ሰጊራ። ይቕሬታ።" ብልቢ ከም ዝሓዘነት ካብ ኣንደበታ ይፍለጥ። እቶም እንግሊዝ ዝሰምዑ ተሳፈርቲ ክጸርፍዋ ስለ ዝጀመሩ ምስ ሰዓረ ካብታ ኣውቶቡስ ወረደት። እታ መኪና ክትነቅል ዮሴፍ ኣዘዘ። ቦትኡ ኣብ ቅድሚት ሚስ ቪክቶርያ ኮፍ ኢላትሉ ዝነበረት ስለ ዝቐየረ ኩሎም ሰሓቕዎ። ዶብ ምስ ሰገሩ ምስ ሚለን ተሓቋቒፎም ሓጎሶም ገለጹ። ኣልማዝ በልማዝ መበል 13 ክፋል ኣብዚ ይዛዘም። መበል 14 ናይ መወዳእታን ክፋል ይስዕብ። ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ።